كما يمسيهم خبركم تقاتلتين هواهو ناصنت اب غداناتات اسمرا زدهسس تحستيكم كتكاتاتولو صنيحكم እዚ መደብ እዚ ድሕሪ ዜና ትግርኛውን ክቕፅል እዩ ንሎሚ ረቡዕ 22 ግንቦት ሰዓት 9 ምሸት ዝተዳለወ ዜና ውሽጥን ወፃን እንሆ በቀዳምነት አርስተ ዜና መራሕቲ ስዑድ ዓረብ ቱርክን ሽወደንን ብምኽንያት ጽምብል ናጽነት ኤርትራ ናይ ዮሃና መልእኽቲ ሰዲዶም ኣብ ዞባ ማእከል ህዝቢ ንጽምብል ናጽነቱ ከማው ዳሳት ብምትካል ከብዕል ጀሚሩ ኣብ ዞባ ፎሮ ዝርግሐት ትካላት ጥዕና ብክልተ ዕፅፊ ከም ዝወሰኸ ተገሊጹ ኖርዌይ ኣየርላንድን ስፓኛን ንፍልስጤም ከም ሃገር ወግዓዊ ኣፍልጦ ከም ዝህባ ኣፍሊጠን ሰራዊት ሩስያ ተጻብኦታት ሃገራት ምዕራብ ንምምካት ዝዓለመ ልምምድ ጀሚሩ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ዝምድነን ንምምዕባል ክጽዕራ ተሰማሚዐን ዜና ዘቕርበልኩም ጴጥሮስ መንግስ ናብ ዝርዝራቱ መራሕቲ ንግስነት ስዑድ ዓረብ ሪፓብሊክ ቱርክን ሽወደንን ብምኽንያት ጽምብል መበል 33 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም ንጉስ ሳልማን ቢን ዓብደልዓዚዝን ወራስ ዓራት መሐመድ ቢን ሳልማንን ፕሬዚደንት ሬሲፕ ጣይብ ኤርዶጋን ከምኡን ንጉስ ካርል ጉስታቭን ኣብ መልእኽቶም ንፕሬዚደንት ኢሳያስ አፈወርቂ ሙሉእ ጥዕናን ኣሳልጦን ስራሕን ንኤርትራን ህዝባን ድማ ረሃዋን ብልጽግናን ተመንዮም ፕሬዚደንት ኤርዶጋን ብስም ሃገሩ ከምኡን ብስሙ ኣብ ዝሰደዶ መልእኽቲ ቱርኪ ንናጽነት ኤርትራ ግዛኣታዊ ሓድነታን ቁጠባዊ ገስጋሳን ከም ትድግፍ ብምርግጋጽ ሕውነታዊ ክልታዊ ዝምድና ኣብ መጻኢ ብዝበለጸ ከም ዝድንፍዕ ዘለዎ ተስፋ ገሊጹ ከማው ዳሳት ኣካል መደባት ጽምብል ናጽነት ካብ ዝኸውን ነዊሕ ዓመታት ኣቑፂሩ ስለ ዝኾነ ህዝቢ በብከባቢኡ ከማው ዳሳት ብምትካል ብሓባሪኡ ናጽነት ዝጽምብል ዘሎ ኣብ ዞባ ማእከል ሎሚ ዝተኻየደ ጽምብል ከማው ዳሳት ብዝምልከት ወከልቲ ኤሪና ዮናታን ይዕብዮን ናዝሬት በይንን ዘዳለዎ ጸብጻብ ሚካኤል ሓድጉ ካቕርቦ እዩ ኣብ ዞባ ማእከል ውሕስነት ሰላም ብምኽተብ ዝብል ቴማን ዝበዓል ዘሎ መበል 33 ዓመት ጽምብል ናጽነት ህዝባዊ ከማው ዳሳት ብምትካል ብልዑል ሃገራዊ ክብርን ማዕረግን ክጽምብሎ ጀሚሩ ሎሚ 22 ግንቦት ነበርቲኑ ዞባታት ዕዳጋ ሐሙስን ፓራዲዞን ክብርቲ ዕለተ ናጽነት ይበቂዑ ዝበሎ ምድላዋት ብምግባር ብሓድነትን ፍስሓን ብሓባር ክዘናግዑ ኢሎም ህዝቢ ኤርትራ ብጽላለ ሃገራዊ ሰንደቕ ዓሲሉ ኣብ ድሙቕ ጽምብል ዝርከብ ስለኣ ዝኸፈሎ መስዋዕቲ ስለ ዝግንዘብ ምዃኑ ብምሕባር እቲ ምትእኻብ ኪንዮ እኽለ ማይን ጓይላን ዝኸይድ ረዚን መልእኽትን መብፅዓን ዝሓቆፎ ምዃኑ ተሳተፍቲ ብሪሆም ልዕሊ ውላደይ ልዕሊ ስድራይ ሎሚ ዝኾነ ነገር ዝርያ ሃገርና እንታይ ናጽነት ኣይፍልዩ መግለጺ ክገልጾ እውን ብጣዕሚ ይቐል ምናልባት ብሳዕሳዒት ክገልጾ ይድል ማሻአላህ ወተባረከ አላህ ኩልና ውሕዳትና እንደ መስኒዮትና እንዳተረድና ወምስል حتى اذا እንደገባና وعلام لنا دبل كم سألوا ترونا بلا وسته ما شاء الله ترى الله دبل وقاتل لي لباسحنا ومتى دي 33 سنه ابعل عند ليكو قلي انا بزو حبن لسمعني حرياتنا ابلال على عقبه بديبنا سيادتا اقن عقبه بديبنا يوهانا نملا حزب ኤርትራ አውሽጥን አብደገን ዘለው ንምክልኻል ሓይልታት ኤርትራ ሃገራዊ በዓላትና ሕላገት ጽንዓትናን መግለጺ ክብርታትናን መንነትናን እዩ ዝበሉ ኤሪና ዝተወከሰቶም ነበርቲ
መንእስያትን ቆልዑን ኣሰር ወለዶም ተኸቲሎም ኣብ ምድማቕ በዓል ናጽነት ዘርእይዎ ዘለዉ ዕዙዝ ተሳትፎ መርኣያ ዕዉት ባህሊ ምውራስ ከም ዝኾነ ሓቢሮም ናጽነት ኤርትራ ንዓና ዓብ ደስታ ዓብ ሓጎስ ዓብ ሓበን ኮይኑ ይስምዓና ብዘይቀል ዓለም እዚ ኸዓ በቶም ደቅናን ኣሕዋትናን ስዋኣትን ህልዋትን ዝመጸት ሃገር ብኽንደይ ጻዕርን መከራን ዝመጸት እያ እሞ ዓብ ደስታ ስምዓና ልዕሊ ኩሉ ደስታ ኮይኑ ይስምዓና ናጽነትና ብኽብሪ ክንሕዞ ብሓድነት ብፍቕሪ ክንነብር እዚ ንምነ ንሓስብ ክንገብሮ ኸ ኢና ብዘይቀል ዓለም እዛ ናይ ሎም ዓመት ነብዕላ ደልና መበል 33 ዓመት መዓልቲ ናጽነት ንዓና ንመንእሰያት ናይ ኣቦታትና ኣዴታትና ዝሃቡና ሕድር እንድዩ ንዓ ናጽነት ከዓ ብስነ ስርዓት ንቐበላ ከም መንእሰይ ከዓ ሕድሪ ናይ ሰማዕታትና ተቐቢልና ክንጎየላ ክንጽዕራ ከነማዕብላ እዚ ኩሉ ኣብ ካሊእ ዓለም ዘየለ ሰላም ኣብ ሃገርና ዝክከብ ንምንታይ መጽዩ እንታይ ከም ዘድልዮ ተረዲእና ኩላህና ዓቂብና ሓይልና ክንከይድ ይላቦ ጽምብል ናጽነት ህዝቢ ባዕሉ ንባዕሉ ዝዕጠቐሉ ሃገራዊ ኣውደ ዓመት ስለ ዝኾነ ድምቀቱ መመሊሱ ከም ዝኹላዕ ድማ ብተወሳኺ ገሊጾም ኣብ ዞባ ማእከል ብምኽንያት መበል 33 ጽምብል ናጽነት ኤርትራ ካብ 22 ክሳብ 24 ግንቦት ብድምር 146 ኮማውዳሳት ከም ዝትከል ተፈሊጡሎ ብተመሳሳሊ ናይ ዞባ ዓንሰባት ጸብጻብ ኮማውዳሳት እውን በፂሕና ኣሎ ወኪል ኤሪና ተስፋ ሚካኤል ገብሬስ ንዝለኣኾ ትሕዝቶ ዳናይት ገብሪ ህይወት ከተቕርበ እያ ኣብ ዞባ ዓንሰባ ውሕስነት ሰላም ብምኸተብ ብዝብል ቴማ ህዝቢ በብምምሕዳር ከባቢኡን ዞብኡን ኮማውዳሳት ብምትካል መበል 33 ዓመት ጽምብል ናጽነቱ ይብዕላሎም እዚ ዓመት መጽእ ኣካል መደባት ጽምብል ናጽነት ዝኾነ ኮማውዳሳት መርኣያ ናይቲ ንዘበናት ዝተኸስኮሰን ብሰውራዊ ክብርታት ዝተደረዕን ባህሊ ስኒት ምክብባር ውህደት ምንብባርን ጽኑዕ ሓድነትን ከም ዝኾነ ተሳተፍቲ ሓቢሮም ንመላእ ህዝቢ ኤርትራ ናይ ሓባር ኣውደ ዓመት እዩ ምኽንያቱ ክቡር ዋጋ መስዋዕቲ ከፊሉ ንዘምፀ ናጽነት ብሓባር ኮይኑ ናይ ሓባር ኣውደ ዓመት ናቱ ስለ ዝኾነት ብሓባር ከብዕላ ኸዓ ባህሊ ናቱ ክብሪ ናቱ ሕላገት ናቱ 24 ግንቦት ንሕና ዓመት ኣብ ዝመጽእ ዓመት ብዝበርኸን ብዝለዓለን ብዘይ ካዚኣ ካልእ ትንፋስን ሩሕን ስለ ዘይብልና ናይዛ ናጽነት እዚኣ استخفلا واقع سنة نفلت نحنا بعدنا صرنا بسلاسن سلسلة عامتنا يوهانا بالمالت أبزي كاب هزبي بهزبي نهزبي زخنة صنبل أب كل درجات عد مزركوب زيجاتات بحبار كساتفون ننات نزلون كبرن فقرن كجلت المرأي أزيو كم زحب بنزت أقصتهم وهاب تريتو نات إنتنا النات صنبلنا لولأونتنا نمعك أبن هاجرنا نملمعن قالنا إن حدثلو رزين أجات أمي كبلو جليسهم زبخة بودت أب هذا ساعات مجيء ونتصنبل قبل هلا بتعمي بس زبلي أمدن أقداسن بعلناي سلامنتا ناتنا في إريترا حيزوا ولا خبري رزين واقع نولنا تعزم على الف سلازمنا ناي جدن كاني تاريخنا كم جينا عند محلالفنا كنورس سلازلنا كمتنات النت بمخات زمتأتن زتوحستن سلاون بمخات راي كم زوحس أتبعهم كم زجنزبو بمتكاس دما أبركتو أمن مخاطمن نمعزاز لهم قرب النت أرجاجيسهم أتوم وهاب تريتو موداتا نايلوب زبن كموداسات فلي زبلو كل تساتافاي بزلة وتبمن كلتن أب ممعراجو أستواز أزجبر المخان بمتكاس كم زبالها جراو متأخخاب تاريخ صنعتن كبرتاتن جاغانونا متعي ولودوتات عم تحللاف قوتها وترى كم زلوه أفليتهم
ኣብ ዞባ ጋሽ ባርካ ቅንያት በዓል ናጽነት ንምድማቕ ከምኡውን ያታው ስነ ጥበባዊ ትሕዝቶታት ብምፍታሽ ዝስነደሉን ኣብ ሃገራዊ መድረኻት ዝቐርበሉን ባይታ ንምጥጣሕ ዝዓለመ ውድድራት ብደረጃ ምምሕዳራት ከባቢ ተኻይዱ ወኪል ኤሪና ቀዳው ተወልደ ዝለኣኾ ጸብጻብ ኣሎ ስቴፋኖስ ግርማይ ኣብ ዞባ ጋሽ ባርካ ብምኽንያት በዓል ናጽነት ብኽፍሊ ባህልን ስፖርትን ዝተወደበ ያታዊ ስነ ጥበባዊ ውድድራት ብደረጃ ምምሕዳራት ከባቢ ተኻይዶም ኣብቲ ኣብ ንኡሳን ዞባታት ጎልጅ ተሰነይ ፎርቶ ሳዋ ሃይኮታ ጎኘ ባረንቱ መጎሎ ድገ ሰልዓ ከርከበት ኣቆደት መንሱራን ሻምብቆን ዝተወደበ መደብ ንያታዊ ትልሂትን ደርፍታትን ብሄራት ኩናማ ናራ ብዳዌት ትግረ ራሻይ ዳንሳሆን ዘንጸባርቕ ትሕዝቶም ከምኡውን ንጅግንነትን ባህላዊ ክብርታትን ዝገልጽ ያታዊ ጥምታት ቀሪቦም ዋና ዳይሬክተር ክፍሊ ባህልን ስፖርትን አቶ ኢድሪስ ሳለህ እቲ መደብ ብቐንዱ ዘይተበርበረ ያታዊ ስነ ጥበባዊ ትሕዝቶታት ብምፍታሽ ዝስነደሉን ኣብ ሃገራዊ መድረኻት ዝቐርበሉን ባይታ ንምጥጣሕን ቅንያት ናጽነት ንምድማቕን ዝዓለመ ከም ዝኾነ ሓቢሮም ኣመሓዳሪ ዞባ ኣምባሳደር መሐሙድ ዓሊ ሑሪ ብወገኑ ምምሕዳራት ከባቢ ኣብ ውሽጠን ዘሎ ዘይተዳህሰሰ ያታዊ ባህሊ ብሓፈሻ ንጅግንነት ዘመጉስን ንልምዓትን ሓበራዊ ዕዮን ዝጉስጉስን ትሕዝቶ ድማ ብፍላይ ዘንጸባርቕ ያታዊ ትልሂት ደርፍን ግጥምን ብምቕራበን ንዕቑር ባህላዊ ጸጋታት ዞባ ዘጉልሕ ብምዃኑ ብዝሓየለ ክስርሓሉ ኣተሓሳሲቦም ኣብ መወዳእታ ብደረጃ ምምሕዳራት ከባብን ወልቀን ዝተዓወቱ ሽልማት ተዓዲሎም እና ብዝሓለፈ ናይ ናጽነት ዓመታት ብ200 ሚታዊት ክብ ከም ዝበለ ሓላፊ ትካላት ጥዕናቲ ዞባ ነርስ መወልዳን መሓሪ ቃላብ ገሊጹ ኣብ 1994 ሰለስተ ጥራይ ዝነበረ ቁጽሪ ትካላት ጥዕና ኣብዚ እዋን እዚ 2 ማእከላት ጥዕና 4 መደበራት ጥዕና 3 ድማ ንቁጣታት ጥዕና ብድምር 9 ከም ዝበጽሐ ብምሕባር ኣብ ምውሓዝ ጥዕና ከባቢ ብሓፈሻ ኣብ ክንክን ኣደን ህፃንን ድማ ብፍላይ ልዑል ኣስተዋጽኦ ከም ዘለዎ ኣረዲዩ ኣብ ምብራኽ ንቕሓት ኣተኪሩ ብዝተኻየደ ጻዕሪ ፋሕ ዝበላ ዓድታት እናተጠርነፋ ብምምፀን ሸፈነ ክታበት ኣስታት 94 ሚታዊት ከም ዝበጽሐ 37 ሚታዊት ዘሎ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ድማ ክብ ንምባል ውሁድ ጻዕሪ ከም ዝሓትታ ገንዚቡ ሕማም ዓሶ ንምቁጽጻር እውን ኣብ ምርጋጽ ጽሬት ከባቢ ምንጻግ መድሃኒትን ምክያድ ምርመራታትን ዘተኮረ ስራሕ ይሰላሰል ከም ዘሎ ብምጥቃስ ንተራ መሻርክቲ ብሓፈሻ ንኣበርክቶ ወከልቲ ጥዕና ዓዲ ድማ ብፍላይ ሞጊሱ ነርስ መሓርያ መወዳእታ ንዝበለጸ ውፅኢት ናይቲ ኣብ መዳይ ጥዕና ዝዕመም ዘሎ መደባት ጥርናፋ ዓድታት ክድፍኣሉ ተላቢዩ ኣብ ሕምብርቲ ንዞባ ጋላ ነፍሒ ዝነጥፍ ማሕበር ተራድኦ ንገፈፍቲ ዓሳን መስራሕቲ ዓሳን ኣሰር ምህርቲ ዓሳ ብምስሳን ጠለባት ዕዳጋ ንምምላእ ዘካየዶ ዘሎ ጻዕሪ ተሞጊሱ እዚ ዝተገልጸ እቲ ማሕበር ዘዋደዶ ትካል መሸጣ ዓሳ ኣመሓዳሪ ዞባ ማእከል ኣቶ ፍሳሐ ሃይለን ላዕለዎት ሓለፍቲ ናይቲ ዞባን ኣብ ዝተረኽብሉ ብ16 ግንቦት ኣብ ዝተመረቐሉ እዩ ኣብ ወንበር ማሕበር ኣቶ ሃብቶም ኢዮብ ኣብ ዘስምዑ ቃል ኣብ ዲጋታት ዓሳታት ብምዝራእ ማሕበሮም ነቲ ካብ ገማግም ባሕሪ ረሒቑ ኣብ ገጠራት ዝነብር ህዝቢ ተጠቃሚ መኣዛዊ መግቢ ንምግባር ዓሊሙ ብሚኒስትሪ ሃብቲ ባሕሪ ዝቆመ ምዃኑ ብምጥቃስ እቲ ተኸፊቱ ዘሎ መሸጢ ትካል ነዚ ንምስማር ከም ዘገልግል ሓቢሩ ኣብ ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ሓላፊ ኣሃዱ ደገፍ ተራድኦ ኣቶ ኤፍሬም ተስፋይ ብወገኑ ካብ 1994 ኣትሒዙ ዓሳታት ጥዑም ማይ ኣብ ዲጋታት ክዝራእ ምጽንሑ ከም ኣካል ናይዚ ኣብ ንዞባታት ሰረጃቓ በሪኽ ጋላ ነፍሕን ኣኽርያን ኣብ 4 ዲጋታት 4 ዓሌታት ዓሳ ከም ተዘርኡ ገሊጹ ኣቶ ኤፍሬም ኣስዒቡ ማሕበር ተራድኦ ገፈፍትን መስራሕትን ዓሳ ኣሰር ዘድሊ ሓገዝን ምኽርን እናተገብረሉ ኣብ 2023 ልዕሊ 60 ኩንታል ዓሳ ኣብ ቀዳማይ ረብዒ ናይ ዝሒዝናዮ ዘለና ዓመት ድማ 11 ኩንታል ዓሳ ገፊፉ ናብ ዕዳጋ ከም ዘቕረበ ኣረዲዩ ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ድማ እቲ ማሕበር ንዝወሰዶ ተበግሶ ብምጓስ ኣብ ኩሉ ንጥፈታቱ ደገፍ ምምሕዳር ዞባ ከም ዘይፍለዩ ኣረጋጊጹ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ኖርዌይ ኣየርላንድን ስፓኛን ንፍልስጤም ከም ሃገር ወግዓዊ ኣፍልጦ ከም ዝህባ ሎሚ 22 ግንቦት ኣፍሊጠን ቀዳማይ ሚኒስተር ኖርዌይ ጆናስ ጋህር ስቶር ኣብ ዝሃቦ መግለጺ እቲ ስጉምቲ ንፍታሕ ክልተ ሃገራትን ምድጋፍን እቲ ኣሽሓት ቀዚፉ ዘሎ ግጭት ፖለቲካዊ መዕለቢ ንምርካብን ዝዓለመ ምዃኑ ሓቢሩ
ቀዳማይ ሚኒስትር አየርላንድ ሳይሞን ሃሪስ በወገኑ እቲ ብወገን ሃገሩ ዝተወስደ ውሳነ ካብ ዝመጽእ 28 ግንቦት ተግባራዊ ከም ዝኸውን ኣፍሊጡ ቀዳማይ ሚኒስትር ስፓኛ ፔድሮ ሳንቸስ ድማ ንባይታ ሃገሩ ኣብ ዘስምዑ መደረ ሃገሩ ምስቲ ናይ አየርላንድ ኣብ ተመሳሳሊ ዕለት ንፍልስጤም ከም ሃገር ኣፍልጦ ከም ትህባ ገሊጹ መንግስቲ እስራኤል ከም መልሰ ግብሪ ናይዚ ምስ ሰለስቴና ሃገራት ኤውሮጳ ዘለዎ ዲፕሎማስያዊ ዝምድናታት ብምውንዛፍ ኣምባሳደራቱ ከም ዝስሕብ ኣፍሊጡ ኣሎ እዘን ሰለስተ ሃገራት ኤውሮጳ ብዝወሰደኦ ስጉምቲ ምስተን እስራኤል ኩሉ መዳያዊ ደገፍ ዝህባ ዘለዋ ኣሜሪካ ብሪጣንያን ካልኦት ሃገራት ምዕራብን ከተፋንነን ከም ዝኽእል ምስቲ ዞባ ቅርበት ዘሎም ተንተንቲ ይእምቱ ሰራዊት ሩስያ ተጻብኦታት ሃገራት ምዕራብ ንምምካት ዝዓለመ ታክቲካዊ ኒክሌሳዊ ኣጽዋር ዘጠቓለለ ልምምድ ብ21 ግንቦት ጀሚሩ እዚ ብትእዛዝ ፕሬዚደንት ቭላድሚር ፑቲን ዝካየድ ዘሎ ንሳልስቲ ዝቕጽል ልምምድ ሉዓላውነት ሩስያ ንምውሓስ ኣገዳሲ ምዃኑ ሚኒስትሪ ምክልኻል ሩስያ ኣፍሊጡ ኣሎ ኣብዚ ኣቐዲሙ ካብ ዝተኻየደ ልምምዳት ዝተፈለየ ምዃኑ ዝግለጽ ዘሎ ልምምድ ዝተራቐቑ ሚሳይላት ክፍተኑ ምዃኖም እቲ ሚኒስትሪ ወሲኹ ኣቢሩ እዚ ልምምድ እዚ ቀዳማይ መድረኽ ምዃኑ ብምሕባር ካልኣይ መድረኽ ኣብ ቀረባ መጻኢ ከም ዝስዕቡን ኣረዲዩ ፈረንሳ እትርከበን ገለ ኣባል ሃገራት ኔቶ ናብ ዩክሬን ሰራዊት ክልእኻ ከም ዝኽእላ ድሕሪ ምእማተን ነቲ ውጥን ዝኾነነት ሩስያ ክመጽእ ንዝኽእል ስጋት ንምምካት ወተሃደራውን ጸጥታውን ምንቅስቓሳታ ከም ተሕይል ገሊጻ ኣላ ምስፋሕፋሕ ኔቶ ወተሃደራዊ ዓቕማ ብዓይነትን መጠንን ክብ ከተብሎ ከም ዝደፋፍኣ ትገልጽ ሩስያ ኣቐዲማ ልዕሊ ፍጥነት ድምፂ ዝውንጨፍ ሚሳይል ዘጠቓለለ ዘመናዊ ኣጽዋር ናብ ዕጥቃ ከም ዝጸንበረት ይፍለጥ ብዘይካዚ ኣብ ጎረቤት ሃገር ቤላሩስ ኒኩሌሳዊ ኣጽዋር ከም ዝዋደደት ጸብጸባት ይሕብሩ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ኩሉ መዳያዊ ዝምድናን ንምምዕባል ክጽዕራ ተሰማሚዐን እቲ ስምምዕ ዝተበጽሐ ሚኒስትራት ጉዳያት ወጻኢ ናይተን ሃገራት ብ21 ግንቦት ኣብ ካዛክስታናዊት ከተማ ኣስታና ኣብ ዘካየደዎ ርክብ እዩ ትሽዓተን ኣባል ሃገራት ኣብ ምድንፋዕ ንግዲ ቱሪዝምን ወፍርን ከም ዝተሓጋገዛ ኣብቲ ርክብ ኣነጺረን ብዘይካዚ ዞባውን ዓለማውን ጸጥታ ንምውሓዝ ብሓፈሻ ሽበራ ንምቅላስ ድማ ብፍላይ ከም ዝተሓባበራ ኣፍሊጠን ኣለዋ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ዝመጽእ ወርሒ ሓምለ ኣብ ከተማ ኣስታና ዋዕላ መራሕቲ ከካይዳ ምዃንን ተሓቢሩ ኣሎ ኣብ 2001 ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ ንህዝባዊት ሪፐብሊክ ቻይና ሩስያ ህንዲ ኢራን ፓኪስታን ካዛክስታን ኡዝቤኪስታን ኪርጊስታንን ታጂክስታንን ይሓቁፍ ቁጠባ ህዝባዊት ሪፐብሊክ ቻይና ኣብ ቀዳማይ ረብዒ ናይ ዝዓመት እዚ ናይ 5.6 ሚእታዊት ዕብየት ከም ዘመዝገበ ስታቲስቲካዊ ጸብጸባት ሓቢሮም እቲ ገስጋስ ካብቲ ኣቐዲሙ ዝተገመተ ብባዶ ነጥብ 3 ሚእታዊት ክብ ከም ዝበለ እዚ ድማ ቻይና ኣብዚ ዓመት እዚ ዝሓሸ ዕብየት ከተመዝግብ ከም ትኽእል ዝእንፍት ምዃኑ ተገሊጹ ብመሰረቶም ጸብጸባት ኢንዱስትርያዊ እቶት ቻይና ብልዕሊ 6 ሚእታዊት ሕርሻዊ ድማ ብኣስታት 4 ሚእታዊት ከም ዝዓበየ ተፈሊጡ ኣሎ ኣብ ዝሓለፈ 4 ኣዋርሕ መጠን ሰደድ ቻይና እወታዊ ገስጋስ ከም ዘርኣየ እውን ንግዳዊ ጸብጸባት ይሕብሩ ህዝባዊት ሪፐብሊክ ቻይና ዝሓለፈ 7 ዓመታት ብደረጃ ዓለም ዝለዓለ ንግዳዊ ምልውዋጥ ከም ዘካየደት ይፍለጥ ኣብ ቁጠባዊ ጥራይ ዘይኮነ ኣብ ወተሃደራዊ ጠፈራዊ ቴክኖሎጂካውን ካልእን ጽላታት እውን እወታዊ ገስጋስ ተመዝግብ ከም ዘላ እዩ ዝሕበር ኣብ ዝሓለፈ ሳልስቲ ኣብ ክፍለ ሃገር ፕላቲዮ ናይጄርያ ብዝተኻየደ ቀቢላዊ ምትፍናን ዘሰዓበ መጥቃዕቲ ልዕሊ 40 ሰባት ከም ተቐትሉ ተቃሊሑ በቲ ፍጻሜ 10ታት ካልኦት ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን ሰመዚ ናይጄርያ ሓቢሮም ኣለዉ መንግስቲ ናይጄርያ ኣብታ ክፍለ ሃገር ብዝፍጸም ዘሎ ተደጋጋሚ መጥቃዕትታትን ግጭታትን ኣቐዲሙ ሰዓታት እቶ ከም ዝኣወጀ ዝዝከር እዩ ኣብታ ክፍለ ሃገር ኣብ መጀመርታ ወርሒ ናይ 2024 ብዝተፈጸመ መጥቃዕቲ ህይወት 140 ሰባት ከም ዝጠፍአ ጸብጸባት ይረድኡ ሰሜናዊ ክፋል ናይጄርያ ሕልፊ ካልእ ከባቢታት ናይታ ሃገር ጸጥታውን ወተሃደራውን ቅልውላው ኣጋጢምዎ ከም ዘሎ ናይ ቀረባ ተዓዘብቲ ይጠቕሱ ኣብ ህንዲ ኣብ ዝቕጽል 5 መዓልታት ብርቱዕ ሙቐት ዝዓብለሎ ኩነታት ኣየር ክኽሰት ከም ዝኽእል ዝእምት ትንቢት ኩነታት ኣየር ከም ዘሎ ዝሓበሩ ሰመዚ ጥዕናውን ማሕበረ ቁጠባውን ክሳራታት ንምክልኻል ዝለዓለ መጠንቀቕታ ኣዊጆም ኣብተን እቲ መጠንቀቕታ ዝተኣወጀለን ከባቢታት ጸፍዒ ሙቐት ዝጠንቁ ጥዕናዊ ጸገማት ከጋጥም ከም ዝኽእል ዘጠንቀቑ እቶም ሰመዚ ነዚ ንምክልኻል ስጉምቲ ክውሰድ ጸዊዖም እዚ መጠንቀቕታ ዝእወጅ ዘሎ ኣብ ሰፊሕ ክፋልቲ ሃገር ክሳብ 45 ዲግሪ ሴንቲግሬድ ዝበጽሕ መጠን ሙቐት ከም ተመዝገበ ኣብ ዝጋዋሐሉ ዘሎ እዩ
ከተማ ኒውዴልህን ከባቢያን በቲ ኩነታት ኣየር ዝያዳ ዝተጸልዋ ምዃነን ተሓቢሩ ኣብታ ብጻዕቂ ህዝቢ ኣብ ቀዳማይ ደረጃ ትስራዕ ከተማ እቲ ብርቱዕ ሙቐት ንሕፅረት ቀረብ ኤሌክትሪሲቲ ከም ዘጋደዶ ዝሕብሩ ጸብጻባት ግዳም ሓደርን ናይ ጎደና ሸቕለት ዝተዋፈሩን ሚልዮናት ነበርቲ ዝያዳ ከም ተጸልዉ ዝግለጽ ኣብ ክፍለ ሃገር ኣዮዋ ሕብራት መንግስታት ኣሜሪካ ብ21 ግንቦት ብዝተኸስተ ዝናብ ዝተሓወሰ ብርቱዕ ህቦብላ ክሳራታት ከም ዝወረደ ተሓቢሩ በቲ ተፈጥራዊ ሓደጋ ሓያሎ ሰባት ከም ዝሞቱን ዓሰርተታት ካልኦት ዳዮም ጠፊኡ ከም ዘሎን ዝገለጹ ሰብ መዝቲ ክፍለ ሃገር ኣብ ትሕቲ ቅርጺ ኣገልግሎት ኤሌክትሪሲቲ ብዝወረደ ዕንወት ናይ ኣሽሓት ስድራ ቤታት ቀረብ ተቋሪጹ ከም ዘሎ ኣረድዮም ሓያሎ ኣባይትን ትካላትን ብምዕናውን ኣማይት ስድራ ቤታት ብዘይ መጽለሊ ከም ዝተረፋ ተገሊጹ ኣብ ክፍላተ ሃገር ኔብራስካ ኢሊኖይን ዊስኮንሰንን ብዝተኸስተ ተመሳሳሊ ተፈጥራዊ ሓደጋታት እውን ክሳራታት ከም ዝወረደ ተሓቢሩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ መራሕቲ ስዑድ ዓረብ ቱርክን ሽወደንን ብምኽንያት ጽምብል ናጽነት ኤርትራ ናይ ዮሃና መልእኽቲ ሰዲዶም ኣብ ዞባ ማእከል ህዝቢ ንጽምብል ናጽነቱ ከመወዳሳት ብምትካል የብዕሎ ኣሎ ኣብ ዞባ ፎሮ ዝርግሐ ትካላት ጥዕና ብክልተ ዕጽፊ ከም ዝወሰኸ ተገሊጹ ኖርዌይ ኣየርላንድን ስፓኛን ንፍልስጤም ከም ሃገር ወጋዓዊ ኣፍልጦ ከም ዝህባ ኣፍሊጣን ሰራዊት ሩስያ ተጻዋታት ሃገራት ምዕራብ ንምምካት ዝዓለመ ልምምድ ጀሚሩ ኣባል ሃገራት ቁጠባዊ ውድብ ምትሕጋዝ ሻንጋይ ዝምድነን ንምምዕባል ክጽዕራ ተሰማሚዐን ዝኸበርኩም ተኸታተልቲ ዜና ተፈጺሙ ካብ ዝቐጺልና እምበር ቅድሚ ዜና ነቕርበልኩም ዝጸናሕና ኣብ ጎደና ሓርነትን ከባቢውን መበል 33 ዓመት ጽምብል ናጽነትናን ኣከባብሩን ዝድህስስ ብቐጥታ ዝፍነቱ ሕዝተይና ከነቕርበልኩም ብወገንና ሰላም